ክትዛረብ እምበር ክትሰምዕ ዘይምድላይ ሓደ ኣቦ ነቲ መንፈሳዊ ተምሃራዮም መጽሓፍ ቅዱስ ከንብብ ይምዕድዎ ነበሩ። እቲ መንእሰይ ግና ነዛ ነገር እዚኣ ገብር ኣይከኣለን። እቶም ኣቦ ኸዓ ቀጻሊ ነዛ ማዕዳ እዚኣ ይደግምሉ ነበሩ። ሓደ ግዜ እቶም ኣቦ ዝወድእ ስለምንታይ ኢኻ እዛ ምንባብ እትጸልዓ ዘለኻ በልዎ። እቲ መንእሰይ ድማ ኣቦ ኣነሲ ጸሎት ክጽሊ ጥራይ ደስ ዝብለኒ እምበር መጽሓፍ ቅዱስ ከንብብ ኣይፈቱን እየ በሎ። ሽዑ እቶም ኣቦ ብምግራም ዋይ ዝወድእ እዚ ዳ ንእግዚኣብሔር ክዛረቦ እምበር ክሰምዖ ሳይደልን እየ እንዲኻ ትብል ዘለኻ? ምኽንያቱ ንሕና ንኣምላኽ ብጸሎት ንዛረቦ፣ ኣምላኽ ድማ ንሕና በቲ ቅዱስ ቃሉ እግሩ ይዛረበልና። ስለዚ ከምቲ ንኣምላኽ ንዛረቦ ንስኻ ጽን ኢሉ ዝሰምዐና ከምኡ ድማ ንሱ ክዛረበና እንከሎ ጽን ኢልና ክንሰምዖ ይግባአና እዩ በልዎ። ስለዚ ፍትዋት ተኸተልቲ መደበይ ክንዛረብ ጥራይ ዘይኮነስ ክንሰምዕ እውን ይግባአና እዩ። እግዚአብሔር ዝሰምዕ እዝነ ልቦና ይዓድለና።